محرات لمن لنا أمين افتح ويسرق دينا أملاك المداني يسكرسوس كاني كأنا سريات يدم ساسي أبسا ولدو لبركسات إبراهان أنتم أبي كانت وأبي دياقونات وران سارقوس أنات ببسمكم كن فتانون أنا يرسيان اسكلوان سمهت زيو مهار النكرسوس مال عصر تغلتي زيو مهار النكسوس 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 زيو مهار النكرسوس كمون بنت أجزئتنا مريم مهار النكرسوس مال عصر تغلتي بنت أجزئتنا مريم مكسوس بنت أجزئتنا مريم مكسوس بنت أجزئتنا مريم هرنكسوس بنت أجزئتنا مريم هرنكسوس بنت أجزئتنا مريم مكسوس بنت أجزئتنا مريم هرنكرسوس بنت أجزئتنا مريم هرنكسوس بنت أجزئتنا مريم هرنكسوس بنت أجزئتنا مريم هرنكرسوس بنت أجزئتنا مريم هرنكرسوس بنت أجزئتنا مريم هرنكسوس بنت أجزئتنا مريم هرنكرسوس إذا سعزي من بارس قاقويتنا إيس كرسوس مقبرن مفصمتا ساعات معلتن إياه كمون دك أسام سالموس سلزغني كمود داتا جزيع المسب تقصر ناي مسقانا صلوت سناي نقر نزقبر لنا يغرب حال الجيابي ربون قويتنا أملخنا مدحنا يسكر سدنا مسكنا لنا سويرنا ردي إناني حلونا نقربنا تقبلنا انت معقبنا نطمئنا كسعزا سعد زياونا بصحنا أيو حجم بزعد السعلات زيان بكل زمن وتنام بفصم سلام كحلونا كل نزح الجيابي أملخنا لمنا لنا وقويتنا الجيابير كل التحزابون قويتنا أملخنا مدحنا يسكر سوس لعلو كل قبرين من تخلو قبرين أو اشتغل قبرين مسكنك كالنا سلا سور كنا نزر داخلنا نحل خنا نبخاون سلا زقرب كنا نتقبل كنا سلا زعوب كنا نزنا خنا سعدا سعد يوم سلا زبط خنا مسكنك وقويتها يقرب لنا ومفكر سب سلا زن لمنك كالنا كم محرت كون دلنا نزعد السعلات زيان كل زمني وثنان نأخاب بنفرع بفصم سلام كم بفصمها بنا كل قناة كل مكران حبون قرن زخنا كل قبر سيطانا مخرخ فع السوات من لعل صلان عقويتا كبارح كاب كله هزب خاونا رحق كاب زريا زقدوس بوتا زونا رحق زطعمن زحشن أززلنا تمنن نكربيتن كل حيل سألا أنك الرجل سلطان ذهب كنا نسخا خم كاب كله خفاء دحننا بالها نمبرنا فتنا يتأتونا حدا ودخا قويتنا أملخنا مدحنا يسكرسوس من تفقر سبيل بزقبر محرتن إقرتان مشاغا معرم حوم زغانا منفز قدسن مسقانا صنعاتن بؤزل لك من كل سعن نزال ألم آمين نين السحا مزمور حمسان حدن وأملاك كم سالخا محرني كم تعبير راخ أبساي دمسس كاب أبساي أصبيك حسبني كاب حتياتي وناصريني أنا أبساي فلت اللخمو حتياتي كل جزيب كن مأيو بزربا خاص صادق فردخان صون كاتركب سأنا أخات راي بدلكو أبكن ميخا أكاي قوركو نوبا أبساته ولدكو نيكا أبا حتيات تنستني نون حق أوشتي خاطرليو أحببو انتو مهارني انت غصارش سمع الزات ريني كابررك صعود حسابني تنزقت قد كاين عصم تحقوساس بهتان حقوسنا اسمعني قزقها وحاتياتي كولو نبزل عوسايون دمسسو وأملاق صوري اللي بفطر اللي صنع منفسك أو يستحدث كاب قزقها يدربيني حقوس مدحان كامل سلي بفقادنيا منفسون دقفني مقد خان مفرسهم رم إيه حتى أنا بخاهم لسيهم وأملاق مدحاني كاب عداد ما نقفني لساني صدق حال الكتب له إياه ويتها في مسجانا خنا قرص خنا فريق فت مسوعة بهب بلكاني تزيكون اسمع رب كل كانره مسوعة مرا رايت وغني خمو مسوعة أملاق صور منفسيو وأملاق نصورن كنت نبايت نعانيها نتيم تسجها سنة جبر الله مكاتي أتي رسالة من الدا شب مسوعة صدقي بزحر مسوعتي بمل مسوعة بهك بلكايو شو عم مسوي خارح خور بالكايم هالليلويا صلوات كزياد كاس نقرصون نقصين أملاقين مسجانا أربلو حتى أتيك حد قال لك لمنو مزمور 130 وእግዚአብሔር ካብ ዓሚቕ ናባኻ ኣወኹ ጐይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቆጻጸርካስ ጐይታዬ መን ደው ክብል እዩ ግና ከምእንቲ ክፈርህኻ ይቕሬታ ምሳኻ ኣሎ ንእግዚአብሔር ጽበ ነብሰይ ትጽበላ ብቓሉ እውን ተስፋ ገብር ኣለኹ
حلفاتهم وقحتها صبي حلوتي وحلفاتهم وقحتها صبي حلوتي نفسين إجزابير تصبي الله سهل بإجزابير بزح مدحان كأبي يمه وإسرائيل إجزابير تصبيه نسون إسرائيل كاب كل أبسو أخذ هنا يحلي لويا آمين هاليلويا مزمور 131 وإجزابير تعبيت حديقة الله تمكحتوين قديفيا الله بزعبا عبين كستوعلا زيك النقرن مقداس قديفيا الله وكوادات حقوسا الله سلامين رخيبا الله كمتي أبحو فأديو هاديو زدك السسان كمو نفسي أوشتي هاديا الله أو إسرائيل كاب حج نزل عالم بإجزابير تسفى قبر هاليلويا هاليلويا مزمور داويد 132 وإجزابير نداويد كل ما كرو ذكر له نسون إجزابير كم زمحله وتا إجزابير محدرنا تي عيقب سلطن كسعزرك كبس بحقنا بدون كان بيتي عياتون أمن سفعراتي عيديبن نعنتي دكاس نخبر عيني وين سلام تايه بنيلو نتنا عيقب سلطن كم تما باس أذكر له إنه بزعباء أبي إفرادها سمعنا أمروري عرخ ابنيا نام حضر نقطو أمرقز أقرون اسقاد وإجزابير نسخان تاوت حيل خان تنس نابوت عرف تخانعا كهنات كاسر كيل بسو قدسان كادما علل يبالو من انت داويد باري خايل كاقز كبو خاي تملس إجزابير نداويد كافر خرصخاب زفان كاخ قمت إيه ولد كاخيدانين تزمهرو مسكرين انتحلو ولدهم دماب زفان كان حوار قمت يوم يلو بحق محللو كابواي كرهقنيو زابير نسيون حري وايمو محدر يختكون بهاقا زيانا حوارو معرفي تايا بهيقايا امو ابزي اخنا بريه نسيسايا صبيق اخباروه ندخاتا تام جيرا خاص قبومي نخاهنا تام دحان كالبسومي قدسانا خا ابا حاقوس علل كبليهم ابا غرن داويد كبكولي نقبائي مبرهاتي عدالوه نسألاتو نور خالبسومي قبل علي جنازة ودخن صبارقي هاليلويا آمين هاليلويا مزمور 133 نو أعوات بحد حبيرهم كنا برس كندي سنين كندي تعمنيو كم تخبر زيتي أبرسي بجحمة عرنا بتزفر بالسزور إيو زيابيها أبرقتني وتنزل على من عزيز إيمو كم تناي آخران ناب آخران سيون زورد اللي هرمان إيو هاليلويا آمين هاليلويا مزمور 134 نعون إجزابير نمسكنو أتم بليت أبيت إجزابير تقومو كلكم بارت إجزابير نجزابير أمسكنو أما أدوسا أداوكم عليكم تسليو نجزابير كا أمسكنو سماين مدرن زجبر إجزابير كابتيون يبارككم هاليلويا آمين هاليلويا مزمور 137 أبتقارباتات بابيلون تقمتنا نسيون مزكرنا بخنا مسنقطاتنا أبتعب أزل عبلات سقلنا توم زمارخنا ناي مزمور قالات كابانا دليو توم سكيتناون حدا مزمور سيون زمر لنا نابلغن حقوس لمننا كمي قرنا مو مزمور إجزابير عمد رقوانا خنزمر يروساليم انترسي عكس يمانيتي إيدي ترس عني انت زي ذاكركين يروساليم كأحالفة كل حقوسي انت زي قرياس ملحسي أبتنا حقيت التابع وإجزابير نتو مافرسو كساع مسارة تافرسو وازبولو دكي أدوم بمعالت يروساليم ذكرهم أتخط عنو زلكو قال بابيلون حنا تزقبر كالناس فديك مسقوني نحسانات كهيزوكو حزيج فلغوم مسقوني هاليلويا آمين هاليلويا مزمور 138 بملء لبي أمسكنك أبقدمي أمالختها مسقانا خزمريين قالك حلفها كله سمكا عبيها يأخامو ناب قدس مقدس كابيلخ سجد نسمكا ونسلسا لخان حق خانيله كمسقنا إيه بتتصوع كلها معلت ملس كله يتبع خان النفس يبرتع خيا ويتها كلهم نجسات مدري قالات أفكار سميعكم مسكن خيام كبر إجزابير عبية يوم بزعبة مقدسات إجزابير كزمر يوم إجزابير العلي يوم نتحوتي يوم عبيك كابر حق يلا اليوم معقل مكرا كوانت خدكون سغايا وتقبرني إركاب كراس على أتي تزرقه يمانيتي إركاون تدحنني إجزابير كفتسمها يقويتها تسقى خنزل على منبر نتقبار عداو كاي تحدقو هاليلويا آمين هاليلويا
مزمور داويد 141 ጎይታዬ አባኻ ወለኹ ቀልጢፍካ ምጸኒ ክጽውዓካ ከለኹ ንድምጸይ ጽን በሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገ ኸናፍረይሓሉ ምስ ገበርቲ ከይረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖማ ይብላዕ ጻድቕ ይውቃዓኒ ለውሃትዩ ይዝለፈኒ ዘይትርእስዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዕዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ኸምኡ ኣብ ኣፍ ሲኦል ተበተነ ወእግዚአብሔር ጎይታዬ ኣዒልተይ ናባኻ እየ ናባኻ ውከል ኣለኹ ንነፍሰይ ኣይትኽዓዋ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣና መጻወዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 ረድኤት ንምርካብ ዝግበር ጸሎት ድምፀይ ኣልዒለ ናብ እግዚኣብሔር ኣእውእ ኣለኹ ናብ እግዚኣብሔር ምህለል ኣለኹ ጓሄይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ነግር ኣለኹ ተስፋ ክቆርጽ ምስ ቀረብኩ ንሱ እንታይ ክገብር ከም ዝግባአኒ ይፈልጥ እዩ በታ ዝሓልፈላ መገዲ ጸላእተይ መፈንጠርያ ሓብኡለይ የማነ ጸጋም ጠሚተ ዝረድኣኒ ሰብሳእንኩ ዘዕቁበኒ ሰብሳእንኩ ብኣይ ዝግደስ ሰብ የልቦን ኦ እግዚኣብሔር ክትረድኣኒ ናባኻ ኣእውእ ኣለኹ ንስኻ መዕቆብያ ኢኻ ኣብዛ ህይወት እዚኣ ዝደልዮ ግደይ ንስኻ ኢኻ ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ ሓይሎምና ኣለዉ እሞ ካብ ጸላእተይ ኣናግፈኒ ካብ ማእሰርተይ ኣውፂኻ ሓራ ግበረኒ ኣነ ኸዓ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ ሃሌሉያ ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ቅዱሶ እየ ብመሳፍንቲ በተኽረደ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ካብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጀራ ዝህቦም ንሱ እዩ እግዚኣብሔር ንእስራት ይፈትሖም እግዚኣብሔር ንዓይንተ ዕውራት ይኸፍተን እግዚኣብሔር ንዝደኑን ይቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቁቦም እግዚአብሔር ንዘኽታማትን መበለትን ያልዮም ንመገረሲያን ግን ኣይጥፋውያ እግዚአብሔር ንዘላለም ይነግስ ኦ ጽዮን አምላኪ ንውልድ ወለዶ ይነግስ ሃሌሉያ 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 ንኣምላኽና ብመዝሙር ብምውዳስ ሰናይ እዩ ጥዑም እዩ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስድዳት እስራኤል ይክባሎ ንልቦም ተሰብሩ ይፍውስ ንቑሳሎም ይዘንን ቅጽሩ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጎይታና ዓብይ እዩ ሓይሊ ብርቱዕ እዩ ምስ ባዕሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጐልብል ምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህረሉ ጨጫዊት ከዋኻትን ዝምግብ ዘምሩሉ ንሓይሪ ፈረሳይ ብህጎን በእጋር ሰባይ ይሕጐስን እግዚአብሔር በቶም ዝፈርህዎ ጸጋኡ ንጽበይ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእኸል ክባሪኽዎም እዩሞ ወእስራኤል ወኢየሩሳሌም የእግዚአብሔር ኣመስግኒ ወጽዮን ኣምላክ ወድሲ ኣብ ወሰናትኪ ሰላም ይገብር ብስብሕስርና የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣስሓትያ ከም ሓመኹሽ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ውሕዙ ቃሉን ያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝከቶ ይገበረሎምን ፍርድታቱ ኸ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም
أتمحاون بردنا ساحتان جمن قالوا تسلت هبوبلان أتمخرانن كربيتن كلهم فريتا أوامن صحدتاتن كلهم أراويتن كلاتكم إنسان لما متبلون نفرت عوافن نجستات مدرن كلاتكم أحزابن مسافنتن كلاتكم فرت مدرن أغوازن غرازتن حبيت مسنا عشتو سمو بينو العليو قرمو قبل على سماين مدرن يمو نسم إكزابير يمسجنو نهزبون كرنا على سلاز كلهم قدسانو دك إسرائيل تزقرب حزبي يمسجن الله هاليلويا هاليلويا قدوس إكزابير قدوس هايال قدوس ياو زي موت وانجيل لوقاس معراف كلتة يخاب قصر عسران حمشتن كساب سالسان كلتن نهاد ما بيرساليم سمعن زبهال سبعي نبرس سبعي زصادق نعم لا ظفرح مصنع اسرائيلون صبا نبره منفس قدوس ما نبرو نتمسك እግዚአብሔር ከይራአዮ موت كم زير دما بمنفس قدوس غليصل نبره بمنفس كان بيت مقدس مصه ولدنت ኢየሱስ ሕፃን ከም ስርዓተ ገገብርሉ ምስዓተው ስምዖን ድማ ዓብይ ደሓውፎ ንኣምላኹን ከም ዝናበለ ባረኾ ወጎይታይ ነትናዕዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ርኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት بمرجع إنه أبكدني اتقنوا فرادي كوم تدالي الله تأمج جايز حلف عدمين قنانين فردين بقى سلازخنا ببزحي حاتياتي رعدن إنكت كاتن الله جنك نفسه جينا أمريت نبريك بهالله استنسحي مخنياته مريت أما أبر أيود سن إيو أموت كاز ذكرى البان أبجهنا من زمسكنا يلبون أما كابدك أستهكي تنسيكي نامدحني خبن السحا أو أملاخي محارنن أدحنن النابلكي تمحسني سبحات لأب وولد ومنفس قدوس مؤسسة زيودا زي عالم زي خان زي العالم زنبر تزخوز نفسه نتصور زوانا مخنيات محل وكينيرو جنك تتصوير زوانا تكباركن إذا كيكن عكم يتحكينا فرادي مزغلع عبارات حاديات ستحكي أبتشغلتني عن كدعان سقافي كاللوخين تاي وزي تهبي يومسي وكرسوس عملاخي بتعزيز فرحها سنود نتيجة العالم وفرحها بركخ بملكوتاوي نتصبرع برهان كان كنكت الله أنا حسب دنوس أبعراتي دكي سزله أبي وتيون زي قدوس زغنكو نايت تقبل كرز أبنت موسى أفل بينا وأخو وأملاها نقبنني أيام ويغرب للي بلاله يزيني وزلفني ولا عالم آمين ونسأت دنج نباريا قتقول تفردا تلا رديت كزرقحي نتي أبحلنا كم معبر زقامات الكفاء حسابات كبير حقيو نتحممت نفسي بخنتنت عزيها لواتات في إيوال لمون أبصلوت من نقاحنا بقسيا مخنيات نسغي كاليتين محرت لمن علي تعدن إخي أدمين هوات نقسين أملاخين قويتا إيس كرسوس تسفاي إخي أو قويتا بزالي تزي أنا عمو بزي حاتياتنا حدر حلونا وأملاخ أبطاتنا نسخا بروخيها برخات كعزي بزيحي قدسم كاو نزال علن كبر زموليو أمين أو قويتا كم تبغات وكلنا يزلنا محرتك هم تخنا لنا عين تقول نعاهاي صبيا اللوا نسخا وانو مقبت هبوم وأملاخنا مدحنينا وتسفخ الله وسنات مدرسة معنا وقويتا نسخا إخا خابز عليت نزال علم تدحننا تعقبنا أمين وقويتا بروحي خامو فردخا مهارني وقويتا بروحي خامو حقنت كارداني وقويتا بروحي خامو خبرخا برهالي وقويتا محرد كان نزال علم ينبر وقويتا نعين تكباري إلكا كاولدونا ولدو معقبي سلسخون كاي تنساقني وقويتاي نعاها بدي ليومو محارن نفسي أدحنا نابلكو سلا اللهم وقويتاي أبخات وكيل اللهم أدحنني فقادك خقبركا محارني نسخا أملاخي فالفالي هوتيخا ببرهان كاد ماينا برهان النري محرد كان أبتم زفلتوها خبرخا خانا بكون عاتل بتمسا سقان برخاتن مسقانان بحقنا تكايو وقد ما عالم زنبر كان نزل عالم التنبرن زلخان أبوان ودن منفس كدوسن نعاها مسقانان وداسيان قرمان يقبع لمن كل ساعين نزل عالم عالم أمين والعلقويتا بأخام إمانا نسم كام زمارن سنة يمو
محرت كابس أزبا حقنت كادم عليت ليتي أزنتو قداسي سلوس قدوس قدوس እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወድን ንመንፈስ ቅዱስን ለምን ኩሉ ሰዓን ንዘለኣለመ ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገርና ኦ ጎይታ በደልና ይጥብጥበልና ኦ ጎይታ ልሳና ይቕረበለልና ኦ ጎይታ ንሕማማት ዝኻብፅሓዮ እሞ ምእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትና ኣዴታትና ኣሕዋትናን ኣሓትናን ከዓ ነብሶም ኣዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርዳእና ልማና ከዓ ተቕበለልና ክብርን ምስጋና ፍጹም ማዕረ ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ዝበደልና በደሎም ከም ዝሓደግና ሎም በደልና ኣብሳና ሕደገልና ወክፋድሕና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብዕልና ድንግል ኢኺ ምስጋኹን ድንግል ኢኻ እግዚኣብሔር ጎይታ ሰራዊት ሰላም ለከለኹ ንስኻ ወንስ ብረኽቲ ብረ ማህፀንኩም ብረኺኦም ተጸጋ እግዚኣብሔር ምሳኻፍ ስደስ በልካ ሓጢአትና ሓርገልና ወደ ክርስቶስ ምእንታና ማለት ለምንልና አሜን ኦ ቅድስት ድንግል ምልእቲ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ካሓድገልና ናብ ፍቕሪ ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና زرن زيرن سفترة بحد እግዚአብሔር አብ ናምን بحد ጎይታ በኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ዝኾነ ወሉ ሃዱን ናምን ካብ ብርሃን ዝተረፈ ብርሃን ካብ ሓቀኛ ኣምላኽ ዝተረፈ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣማዓረ ዝኾነ ኩሉ ብዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የለን ምእንታና ምእንሰ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘይን ጴንጦና ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስእለ ብክብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ውሃን ሙታንን ክፈርድ ብክብሪ ክመጽኡ ንመንግስቲ ከዓ መወዳእታ የብላን ጎይታን ውሕቢ ዝኾነ ከዓ ኣብ ዝተረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያ ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንስኤ መውታን ንዘለኣለም ዓለም ዝመጽእ ህይወት ተስፋ ንገብር ኣሜን።
ጎይታ ጸሎትና ሰሚኻ ኃጢአትና ሀደገልና ክሪያ ላይሶን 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 Krialaison, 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 Krialaison. ቅዱስ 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 እግዚአብሔር ጐይታ ሰራዊት ሰማያትን ምድርን በኽብርኻን በልግስኻን ሙልአትየን ኦን ሁሉ ትመልኽ እግዚአብሔር አቦ መሐረና ወጐይታ ሰራዊት አምላኽ ኃይልታት ምሳና ኾን ምክንያቱ ብጊዜ ሽግርናን ጭንቀትናን ብዘይካኻ ረዳእ የብልናን ወአምላኽ ሃባና ሕደር ንበደልና ቅሬታን ምሕረትን ግበረልና ትብልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉህዱን ዝኾነ ኃጢአትና ምእንቲ ትብልዕሌና ስመ ቅዱስ ስምካ ኢልካ ወጐይታ ይቕረበለልና ወጐይታ ከም ምሕረትካ ዳኣ እምበር ከም ተግባርና ይኹን ምሕረትካ አምላክነ ወኮበክ ማበሳነ በከመ ምሕረትከ አምላክነ ወኮበከ ማበሳነ በከመ ምሕረትከ አምላክነ ወኮበከ ማበሳነ ኦ ጎይታ ቡቅዓት ጎረና ምስጋና ከምዚ ኢልና ክንጸልብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን በዝንጀራና ለማህበርና ንሕና ዝበደሉና በደለን ከም ዝሓደግናሎም በደለና ውሳነ ያደረገልና ፈኳድህንና በረፈተና ይተትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። አዋዴና ቅድስት ማርያም ንቅዱስ ገብርኤል መልአክ ሰላምታ ሰላም ለክለኹ በልና ድንግል ኢኺ ምስጋሆን ድንግል ኢኺ እንተ እግዚአብሔር ጐይታ ሰራዊት ሰላም ለክለኹ ንስኻ በምስቲ ብረኽቲ ኢኺ ፍረ ማኅፀንኩም ብረኺ ምልዕተ ጸጋ እግዚአብሔር ምሳሌ ወስደ ስለልኪ ኃጢአትና ሓደና ፍትወት ክርስቶስ ስለንታና ምሕረት ለምለልና አሜን። ምሕረት ለምነና አሜን። ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንተ ትቅዱስ ስምካ ኢልካ ተዓርቐና ንሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራየን እቲ መፍቀር ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃበ ህይወት መንፈስ ቅዱስን ምስጋናን ይግባኣካ ሕጅን ንዘለኣለም ዓለምን ኣሜን አሜን። ድሕርና ዝወከፍ ሰዓት ዝጽለ ጸሎት ኦ ጐይታ መሓረና ምሕረትካ እውን ኣብዝሃልና ኦ ኣምኑ ዝወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መላእኻ ርሕሩሕን ነቶም ኣነ ዝቐዳመዮም ሓጢአተኛታት ትምሕር
ንሓጥ ብንስኻ ተመሊሱ ብሂወት ክነብር እምበር ሞት ዘይትደልም እንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድምዑ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርድኣና ብህልውናን ክንዕቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ክበረና ብምስጋና ከምዚ ኢልና ክንፅልብ ሰማያት ነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለመሃበልና ንሕና ንበበልና በደልና ከም ዝሓደግናሎ በደልና ናብሳና እንደገና ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕና ቀደንግል ኢኺ ብስጋ ከውን ደንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ተፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ናብ ፍትህ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሰላም ለኪ ማርያም እምን መግበሪተ ነድርስነ ዘይታምር ሰኒነ ድንግልና ተክልተ ስጋ أخلصت والدين من تأسيا لإግዚአብሔር آت بأنت كل زجبر رسين واسمرقت ማርያም ዘኮንቺ ቅዱሳን መቅደስ ሰላም ለፍልሰተ ስጋች ምስለ ነፍስች መዋቲ በተሰናኡ ዋሃቲ ድንግል በክሌ ማርያም ወለተ ማቲ ሐመረ ተርሴስ ዘሰለሞን ናቲ እንተ ጠቢባን ወልቀያት ህዝባቲ ሰላም ለፍልሰተ ስጋኪ መካነ ብስሃ ኑዛዜ ሀበይ ወለላ ወይሄይል ወለትካል ማርያም ሁሉ ውስተ ልበ አምላክ ቅድመ ጊዜ ተፈሳቁ ለፍልሰትች ጊዜ ለጸዚያች ሪማዜ ሰላም ለፍልሰተ ስጋች እግዚአብሔር ዘባረካ ዋልዓለ ክብራ እንፍልሰተ ሄኖክ ወልደ ባረካ ማርያም ስትብኝ ወብርድ ለለዋካ ገብረም በያቼ ሰማያዊት ታካ ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋች ዘእይቀብል ሞገሱ ወዘእይነጽፍ ባህረ ተውዳሱ ማርያም ታካለ እግዚአብሔር ጥራ መቅደሱ ተዋህዶ ሰማያት ለደጃቸፍለስ ማርያም
ስጋይ ዛፈድፈደ ስባየ ፍልሰተ ኤልያስ አርኬሎሄ ማርያም ከንሞ ማርያም አቦኔ ዘንተ ብርሃነ ይለብሱ ወይራጸቡ ሱራየ ባለፍልሰትች መላይ ሰበኩ ኩሎ ማርያም ስጋች ተመሰለ ባልየታ ፍረሞታ ኮኑ በደመና ብሩር ያርግ ሰማይ ሰላም ለፍልሰተ ስጋች ስቡሃ ዘተሰብሃ ምነጻይ ወወር ስነ ስብሐቲሁ አብርሃም በለች ድንግል ወወልድ በኩለፍሳ አለቆ ለሞት ማይሰሪሁ ዘተፈት ወሞታነ ነፍስዮ አልካካ ሰላም ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ ለመላክሞ ሰዋት መላከ በቀል ወተቀይሞ ሰላም ለፍልሰተ ስጋች ማለማተ መትት ኃላፊ ውሳውደ ችሮብ ታሉ እንዘ ያቅባ ሱራፌ ማርያም ስብሕት እምነ ጽጌያ ዘዋራ ተውፊናው ተሰተንኩ ጸናፌ አመንስች ወተች ያድፊ ሰላም ለፍልሰተ ስጋች ዘአጥናን ኃይሉ ወአየናወን መዝራዕተ ሳህሉ ማርያም ዝግጅ ለትውልደ ትውልድ ያሉ ትንሣኤተ ማርያም ለኃጥአነ ምድር ኩሉ ወፍጽሕት ማርያም ለክርስቶስ አባሉ ሰላም ሰላም ለፍልሰተ ስጋች እግዚአብሔር ዘተዋዳ ወተካፈለ ከበደ ሰብዘች ድንግል ኢየሩሳሌም ባውራውዳ ነገሰተ ጊዜን ወደ ስራት ያገበች ባዳ ሰድኔ ማርያም ለክነፋውሎ ለለጣገባ ወበጤና እዴሎ ዘይደግነን ሞ ዘይኮነን ኩሎ ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመ ተኩን ዮሙ እመ ለወርያን ደጅ ተሳልጥኒ ማርያም በንዋየ ሳልጭት ከመይሳይ አመለተፈትወት ወጣግ ዘመዳዋፍ አምስ በክልኤ ጸሪቅ ሰላም ለፍልሰተ ስጋች ውስተ ብሔር ሱር እንተቸንያ ወገባሪሃ እግዚአብሔር ማርያም ፍትኒ ማሰብዮሞኒ ወሰተፈከሪ ንግሥተ ሰማያት ወምድር ይሳነች አግዘቶ ላጥገብ ሰላም ለትንሣኤ ስጋች ዘትንሣኤ ክርስቶስ መንታ ርእሶ ሕያወ እምድኅረ ሐዋስ
ከጽላሎትች ቅድም ማርያም በእግረታ ወሰውኒ ወመታገ በምድር በነሳት ማይጸንታ ሰላም ለእርገተ ስጋጅ ዘይተወጠነ በቶ ዘተወጠነ በቶ እርገተ ቅዱሳን አበው ዘብሃቤች ታክቶ እስከነላይሎታ ወደ ከናፍር ውዳሴች ዝንቱ ሰላም ለጊዮርጊስ ተውላጠ ጻማሁ ወህማሙ እንተ ታለዓለ ሞገሰ ስሙ ምስለ ብሰትች ድንግል ለተተሳ ብሰታጥሞ ለየብለ ሰበጸለየ አሚያ ቀዲሞ ምስለ ብሰትች ድምረንሙ ስብሐት ለእጅ ማርያም መራቱ ስብሐት ለእጅ ማርያም ለወልድ ወላዲቱ ስብሐት ለእጅ ማርያም ለመንፈስ ቅዱስ ቅራቦቱ ወቅስ ወዱሩር ሃላፊቱ ኩሎ ማርያም ችያችትቱ በረኸታ ረድኤታ ናያገና ቅድስት ድንግል ማርያም ክፈለና ጾምና ባርከልና ቀድሰልና አምላኽና እስኻ ትሪኦ እስኻ ትቕበሎ ጾምን ጸሎትን ሱባኤን ግበረልና ብሰላም ጀሚርካ ብሰላም ኣፈጽመና ተሃዋርያት ከም ዝበለስካ በጾም ዝነዓና ድማ ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ሱባኤን ግበረልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም በደሎም ከም ዝሓለና በደልና ነብሳና ሓደገልና ካብ ክፋል ሕና ነበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኣዴና ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ድንግል እያ ምስጋና ድንግል ኢኻ እግዚአብሔር ሰራዊት ጎይታ ሰራዊት ሰላም ለክለኹ ንስኻን ስብረኽቲ ፍረማ ሃፀንኩም ብረኺ ኦም ተጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንሓርገና ንፍትሕ ድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን ከመ ታድኅነነ እግዚኦ እምዕለተ ችእተ ወእምሰዓታተ መንሱተ ወእምኩሎ ዘኩያነ ትምየት እምየት ወእምጽአት እምድርቅ ወምጽአት አድኅነነ እግዚኦ አምላክነ በዛቴ ሰዓት አኀዜ ዓለም እግዚአብሔር አምላክነ ኦ ጎይታ ካብ እከይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኽኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና እዎ ጎይታናን ኣምላኽናን በዛ ሰዓት እዚኣ ኣድሕነና ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፋል ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ
ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰላዊ ሰላም ለክለኹ ንስኺ ኸበነ ስብርኽቲ ኢኺ ረማሕፀንኩም ብሩኽ እዩ እግዚኣብሔር መሳኺ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ጎይታናን ኣምላኽናን ንኹሎም እቶም ኣብ ኣምላኽነትካ ዝዕቀቡ ረድኤትን ምድሓንን ካባኻ እዩ ንባርያኻ ዳዊት ካብ እኪይቲ ኹናት ዘድሓንካዮ ንስኻ ኢኻ ዳንኤል ካብ ኣፋናብስቲ ንሶሰና ካብ ኢድ ረበና ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ ኦ ጎይታናን ኣምላኽናን ካብ ዓላውን ዓማፅን ትውልድና ድሕነና ብሕያውነትካ ከዓ ንነብስናን ስጋናን ዕቑባኹን ንኣብያተ ክርስቲያንካ ብምስጋናን ብጸሎትን ብቕኑዕ እምነትን ሓሉ ኦ ኣምላኽና ይቕረበለልና ኣብ ሰማያት እትነብር ኣቦና ናብ ጥፋት ኣይተእትወና እንታይ ደኣ ካብ ኩሉ እኩይ ኣድሕነና ባልሃናን ብሰይጣን ካብ ምስዓር እውን ካብ ውርደትን እውን ውድቀትን ኣድሕነና ብዘይድኻምን ትኽኺትን ንሓዋሩ ብኩሉ ግዜን ብኩሉ ሰዓትን ክንእዘዘካ ረድኣና ብሓደ ወድኻ ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ይእዜኒ ወዘልፈኒ ወለዓለመ ዓለም ብችርቤት ትነብር ኣምላኽና ብመላእኽቲ ትምስገን እንትውደስ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ንሃስብ ናይ ሰርክ ምስጋና ክንፍልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማም ስርካ ንሰብዑል ሰናይ ጨና መዓዛ ብእምነት ሃበና ኩልና ብዘይምጭነቕን ብዘይስዕረትን ብዘይምዕንቀፋ ንሓሉ ነጋርና ካብ ምንድልሃስ ንዒንትና ድማ ካብ ንብዓት ነብስና ካብ ናይ ሓጢኣት ሞታ ድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓነ ሓውሰና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ስላሴከ በእንተ ስላሴከ በእንተ ስላሴከ በእንተ ስላዌከ በእንተ ርደትከ በእንተ ትስብእትከ በእንተ ልደትከ በእንተ ማኅፀና ዘጾረከ በእንተ አይዳዊሃ ለገሰሳከ በእንተ አብራኪሃ ለሃቀፋከ በእንተ አጥባትያ ለሃጸናከ በእንተ ከናፍርያ ለሳማከ በእንተ ዘባና ዘሃዘለከ በእንተ አይቃሪሃ ለአንሰሰዋ ምስሌከ በእንተ ግዝረትከ በእንተ ጥምቀትከ በእንተ ጾምከ በእንተ ሕማምከ በእንተ ተሕዞትከ በእንተ ጽፋትከ
በእንተ ዘሰለቦ ክዳንከ በእንተ ቅስፈትከ በእንተ ኩራትከ በእንተ ቅንዕትከ በእንተ ስቅለትከ በእንተ ሞትከ በእንተ ርግዘተ ጎበከ በእንተ ውእዘተ ደምከ በእንተ ግንዘትከ በእንተ ዝብከ በእንተ ብካየ ለምከ በእንተ ሐዘና ለምከ በእንተ ጋራ ለምከ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ በእንተ ዳግም ምጽአትከ በእንተ ዳግም ምጽአትከ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ዘወረድክም ሰማይ በእንቲአነ ክርስቶስ ስማነ አምላክነ መድኃኒነ ዘወረድክም ሰማይ በእንቲአነ ስማነ አምላክነ መድኃኒነ ዘተወለድከ ማርያም በእንቲአነ ክርስቶስ ስማነ አምላክነ መድኃኒነ ዘተጠቅለልከ በትርክት በእንቲአነ ክርስቶስ
ሰሙንለት በእንቲአነ ስማነ አምላክነ ወመድኃኒነ ዘለቀ በሕግ በእንቲአነ ክርስቶስ ስማነ አምላክነ ወመድኃኒነ በተጠመቀ በዮርዳኖስ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተመከርክ በገዳም በእንቲአነ ክርስቶስ ስማነ አምላክነ ወመድኃኒነ ዘአንሶሶከ ውስተ ዓለም በእንቲአነ ክርስቶስ ስማነ አምላክነ ወመድኃኒነ ዘሐጸብከ ክራርዳኢከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአዘዙከ ሪተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአተቶከ ከመ ሰራቅ ወፈያት በእንቲአነ ክርስቶስ ስማነ አምላክነ ወመድኃኒነ ዘጸፎከ መልታእትከ በእንቲአነ ክርስቶስ
ክርስቶስ ስማነ አምላክነ መድኃኒነ በተኮራይከ ርእሰከ በእንቲአነ ክርስቶስ ስማነ አምላክነ መድኃኒነ ዘአጸሮከ መስቀለ በእንቲአነ ክርስቶስ ስማነ አምላክነ መድኃኒነ ለዘቀሉከ ዲበ ዕፅ በእንቲአነ ስማነ አምላክነ መድኃኒነ ዘታገሥከ ጽዕለተ በእንቲአነ ክርስቶስ ስማነ አምላክነ መድኃኒነ ዘረገዙከ ገቦከ በእንቲአነ ስማነ አምላክነ መድኃኒነ ለአውረዱከ መስቀል በእንቲአነ ስማነ አምላክነ መድኃኒነ ዘወደዩከ ውስተ ዝህር በእንቲአነ ክርስቶስ ስማነ አምላክነ መድኃኒነ ዘዐረገ ውስተ ሰማያት በእንቲአነ ስማነ አምላክነ
ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ወካዕበ ናስተበቁዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅ ወንወድስ በተአምሪሃ ብዙኅ ለመጸባዖት ንጉሥ ለተነብሮ ተንሥኡ ወለታረምም አውሰው ማርያም በቃለ ስብሐት ጸውዑ ቁሙ አጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል ምልዓተ አብ ወእመ በግዑ ብሩክት አንቲ ማርያም ብሩክት አንቲ ማርያም ሰናይት አንቲ ማርያም መድኃኔ ኩሉ ዓለም ኤሎሄ ኤሎሄ ዘአመትብየ በጽራኤከ ተማኅፀነ ምላነ ስማ አምላክነ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ትዕግሥት ለነ ስማልነ ረዳኢ በጊዜ መንዳዴ ወሐዘን ስመ ዘእንበሌከ ባዕደ
ይናምር መንፈስ ቅዱስ መሐሪ ተዘከረን ሳይልከ መንፈስ ቅዱስ ማሪ ተዘከረነ በሳይልከ ተዘከረን በሳይልከ ልከ ንፌኖ ስብሐተ ወለከ ናርግ አኮቴተ መሐሪ ኃጢአተነ አስተስሪ ወአድኅነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ ብዛ ወፈኑ ሳይለከ ላዕሌነ ወይቱ ሳይል ሃሌሉያ መሐረነ አብ መሐሪ ወተሳለ ታጥፋነ ተዘኪረከ ዘትካት እስመ ማሪ አንተ ወብዙ ሳይልከ ለኩሎም ለይጸውከ ሲያወከ ከአለ ዘውስተ አድኅኖ ዛውስተ አድኅኖ ለአምላክነ ጻድቅ እስመ ጽድቅ ቃሎ ዘንዛሎ ሳህሎ ያክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት በቱ ይደሎ ሃሌሉያ ለእግዚአ ኩሉ
እግዚኦ
ሳርክ እስከ ነግ ወከመ አቀብከነ አምላክ እስከ ሰርክ እቀበነ እግሎም ሳርክ ወእስከ ነግ ወከመ አቀብከነ وصلتنا وسراي كل عتياتنا سمعي صلوتنا وصلتنا سمعي ملاك سلامين لك ملاك ميكائيل سيال وتصلي بانتيانا عيرقي صلوتنا كدما منبرو لنقصاري وكل ነገር በሰላም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማይከለክማ ለዓለም ወለዓለም ዓለም ሃሌሉያ
ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈሳህ ወነታሰባት እስመ አምላክየቴ ድንግል እናቲሃ ክልኤተ ዛቲ የቴ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ንጉሠ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወዝረ የርሐቅ ማእከለ ማእከሉ ኩሎሙ ሕዝበ ክርስቲያን
በእንተ ማርያም ሀረነ ክርስቶስ በእንተ ማርያም ሀረነ ክርስቶስ በእንተ ማርያም ሀረነ ክርስቶስ በእንተ ሚካኤል ሀረነ ክርስቶስ በእንተ ሚካኤል ሀረነ ክርስቶስ በእንተ ሚካኤል ሀረነ ክርስቶስ በእንተ ገብርኤል ሀረነ ክርስቶስ በእንተ ገብርኤል ሀረነ ክርስቶስ በእንተ ገብርኤል ሀረነ ክርስቶስ በእንተ ሩፋኤል ሀረነ ክርስቶስ በእንተ ሩፋኤል ሀረነ ክርስቶስ በእንተ ሩፋኤል ሀረነ ክርስቶስ በእንተ ሩፋኤል ሀረነ ክርስቶስ በእንተ መላእክት ሀረነ ክርስቶስ በእንተ መላእክት ሀረነ ክርስቶስ በእንተ ነቢያት ሀረነ ክርስቶስ በእንተ ነቢያት ሀረነ ክርስቶስ በእንተ ነቢያት ሀረነ ክርስቶስ በእንተ ዮሐንስ ሀረነ ክርስቶስ በእንተ ዮሐንስ ሀረነ ክርስቶስ በእንተ ዮሐንስ ሀረነ ክርስቶስ በእንተ ሐዋርያት ሀረነ ክርስቶስ በእንተ ሐዋርያት ሀረነ ክርስቶስ በእንተ ሐዋርያት ሀረነ ክርስቶስ በእንተ ሰማዕታት ሀረነ ክርስቶስ በእንተ ሰማዕታት ሀረነ ክርስቶስ
ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ጸሎትና ለመናና ምህላና ጾምና ሁሉ አምላኽና ተቀበለልና ጽቡቕ ምጅማር ግበረልና ሰላም ጀሚርና ብሰላም ክንፍጽም ከምቲ ንስኻ ደልየና ኮይንና ክንፀውም ድማ አምላኽና ንስኻ ሓግዘና መንፈስካ ምርሐና እምነትካ ምልአና ከምቲ ንሃዋርያት አምላኽና በጾም እዚ ዝሓተቱኻ ዝመለስካሎም ሓሳብ ልቦም ዘስመርካሎም ድሌቶም ድማ ዘመላእኻሎም ንዓና ድማ በጾም እዚ አምላኽና ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና እንሓቶ እንለልዮ እንልምኖ ኩሉ ድማ አምላኽና ሰማያዊ መንፈሳዊ ንህይወት ዝኾነና ክኸውን ድማ ንስኻ ሓግዘና በረኸት ኣዴና ቅድስቲ ድንግል ማርያም ክፈለና በጾም እዚ አምላኽና ንስኻ ትሪኦ ንስኻ ትቕበሎ ጾም ጸምና ነዚ ብዓለምና ኩሉ ንሪኦ ዘለና ሕማቕ ነገር ናብ ጽቡቕ ዝቕይር ግበረልና ኣብ ሕማም ዘለው ፈውሰልና ሓዚኖም ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓዮም ስጋብ ነፍሲ ተኣስር ፍትሓዮም ኣብ ፀባን ዘለው ድማ መሰረ ፍጠረሎም ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ሓዘ በደልና በደሎም ከም ዝሓደናሎም በደልና ኣብሳን ሓደገልና በደልና ናብሳና ሓደገልና ፈተና ይትእትወና ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣውዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹም ብሕልና ኸደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክልኹም ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦም ዝተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
ቅዱስ መሃከነ ስሉስ ቅዱስ ተሳለነ መልአኽ ናባት ኣብ ቅድሚያ ደው ኢሉ ወምልዕተ ጸጋ ተሓጐሲ ባሃይበልኪ ባሃይበልክ በላ እግዚአብሔር ምሳኺ ንስኻ በነፍሲ ብርኽቲ ኢኺ ከርስኸውን ናብ ክርስቶስ ወዲ ክለምንልና ኃጢአትና ማንተዓድገና ናብን ወልድን መንፈስ ቅዱስን ክብርን ምስጋና ንግባእ ኣለሞም ኩሉ ሰዓን ንዘለዓለመ ዓለም እግዚኦ ተሳለነ ሰላም ለኵልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኸ ኣይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ እንደለዩ ግናኸ ኣይሰምዑ ናታትኩም ግና ዝርያ ዘለዎ ዓይንትኹም ሰምዓት ዘለዎ ኣዛንኩም ብጻትየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
اتحجز نباب قال كادم أملاخنا نعنا إمو نعنا مخان فلتنا دما كن مرحلو كن نبرلو مقد خاغن حزلو كم تزقب أننا خنصوم بقال كان مرحلو ناب سماي كنت متولو أملاخنا سخاق زنا صومنا صلتنا سبعنا بسلامة جميركا بسلامة فتسمنا بركات عدينا قدس رنقل مريم كفلنا بسمايات نبر ربنا بسمايات نبر ربنا اسمك يقدس منግሥትህ ትምጻእ ፈቃድከ ከምታ በሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ بحلناخن بسقاون دنقليخي أد እግዚአብሔር ጎይታ ሰላዊ ሰላም ለከለኹ ንስኺ ኸበነስ ብርኽቲ ኢኺ ፍረማሕፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኸሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንሆ ወንጌል መንግሥተ ሰማያት ወጽድቆ ዝኣውፈየኒ ኣውፈይኩከ ሁየ ዲያቆን
أولوغيوس إيوس كريستوس وديا እግዚአብሔር ና ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያና አገልጋልን ዝኾነ ካብ ወንጌል ሉቃስ ዝነገር ቃል ባርኽ ንኽብሪ መንግስቱ ክብርን ምስጋና ንግባእ ሎምን ኩሉ ሰዓን ንዘለዓለም ዓለም አሜን። ወንጌል ሉቃስ ምዕራፍ 19 ካብ ፍቕዲ 1 ክሳብ 10 ኢየሱስ ኣብ ኢያሪኮ ኣትዩ በኣ ሓለፈ። እንሆ ዘኬዎስ ዝስሙ ሰብኣይ ነበረ። ንሱ ሓለቃ ተገውቲ እዩ፣ ሃብታም እውን እዩ። ንኢየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ ዝተላዕለ ምኽኣል ሰኣነ። ምሕላፉ በኣ ነበረ እሞ ቅድሚት ጎዩ ክርእዮ ናብ ሳግላ ሓኾረ። ኢየሱስ ድማ ኣብታ ቦታ ምስ በፅሐ ኣንቃዕሪሩ ጠሚትዎስ ዘቸዎስ ሎሚ ኣብ ቤትካ ክውዕል ይግባኣኒ እሞ ቀልጢፍካ ውረድ በሎ። ቀልጢፉ ወረደ፣ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ። ዘቸዎስ ከዓ ተንሲኡ ንጎይታ ጎይታይ እንሆ ፈረቓ ጥሪተይ ንድኻታት እህብ ስለ ዝዓመፅክዎ ገለ ዝዓመፅክዎ እንተሎ እውን 4 ዕፅፊ እፈድዮ በሎ። ኢየሱስ ድማ ወዲ ሰብ ንጥፉእ ክደሊ ከድሕን እዩ ዝመፀ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ በለቶ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። نعم قال قدس وانجيل زنق مسواي زسرك زنقرم وجينا أملاك رمضان يسوع كريستوس مدرتن سايهم متان مكرم أرجعتو سسماي سال ومرتو يحل مثل كل نزبة كريستيان العالم عالم مثل نفسات أكبر تقامتك العالم عالم قدوس ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም Aya
بتأذات كلمة سقطت أفعال تتفر لغاية ومتودعن تبجح غاية وقيتا من تزنحنا برد كان مسكنك كارلون سبحانك سكالنا لكنا ملاخت بزي قارت مسكانا مهليت كل ساعة مسكونها وقيتا زاقا سبا قوتت مهليت كل ساعة مسكونها نايكور مسكانا يقدم مساخا زنبر ناتكا قال ناتكا مخر ناتكا طبب ناتكا مبصحن زلاكا عالم كيتا فتر مساخا اللو زخوني وتبعر سبن مدحان بسقاز تقلص قال كبرعو تحاتيات حرادو صانا ودخان فقرهان قويتانا يسوع كريستوس سلازو قويتان احنا برد كان ود سكالنا ود زيك نفس تحوتا زرين يجنون فيصل الزبالة نتم تسرد تقبلوا من زرد أمون نتم رقرق حتيات وحيتا مساقي ملحاني نتمياز زحل نقفعات وقال اللهم عركم منا نسار كان تمسكر اللهم ننسحن مدريهم بسلك نزسوع وسمعي نما بلد كدان نزغتا ما زال نتابنا مزقان أمنتين فأمن فسين هبسقان حلن كتكون تغلبة كرشان كل مرازه وقويتاك يرفنا كل سانا خلنا ودسنا بوام سلمان كسغاب لباتنا نفلت قالنا بأخام فقر ودخان قويتانا إيسم بمسكانا صنعة زلكان زل عالم عالم بأنت
تفقر والدك اجزينا يسوس زبطت لك سبحان العالم يبلو ملائكة السماي بشدانا قالوا سلسوا قالوا بأماني أرسموا بماريام ولاديتو لمننا قدس እግዚአብሔር أملاخنا محار مخانكا يقرب هذا مخانكا حداق حتيات مخانكا فلتنا بيتكا ترخبنا نلمنا لنا نمهلل لنا نسوع لنا مع أملاخنا صومنا صلاتنا مهللانا كل دمّا أبقى ميخا زعرق السخات تريئو السخات تقبلو قبرلنا كمتي نايدك إسرائيل قعارهم سببهم صلاتهم أبخام سبسحة حلواتهم زفلتك نعنا دم أملاخنا بس أمزي حلواتنا حلوات زبنان حلوات هجرنا حلوات ملئت على من كتفلت أملاخنا نباخا نقرب لنا بسلام جميرك بسلام فتصمنا كم تنسخ دليلنا خوينا كنصوم أملاخنا نسخ حجزنا نسابر أزي كونس سخات ريو سخات تقبلك خون منفس كات مريحنا بأمنات تملئنا كنصوم أملاخنا حجون نسخ حجزنا كاب إخلا ماي زي كنا كنصوم تغدى ماي صومنا يعينتنا كاب حماء مرأي لبنا كاب حماء محساب لساننا كاب حماء مزرع آذاننا كاب حماء مسمع آداونا أب رخص وتخمغات آداونا ونأكي تكبار كم مقبارات أمنا هواساتنا أملاخنا كله نسمعون خبرخا نزاربون خبرخا نحسبوا دم أملاخنا نخبرخا خون نسخ حق زنا بركات عدينا قدس لنقل مريم كفلنا قمتنا وريا الزمهر كيوم أب سمايات تنبر ربنا أب سمايات تنبر ربنا سمكا يكدس من قصخات انت فقالك كنت بسماي كم دما مدريقون عيلة جيرانا لو ما بنا نحن نزقود لنا بدلون كم زحلنا لو مثلنا وسنا حدك كم كفار حنا نمبر فتنا يتونا من قصتين حيلين كبر نزل عالمنات كايما هدينا بسمايا من قدس قبل ملا سلام لك الله سلام لك الله بحلنا خدم قليخي سقاهم قليخي أديجا غير زواج ويسا سلام لك الله نسخي كابان السبرغتي فكرتكم برويهم لتتسقى زيابير مساخي وقوف الساتي داسي بالكي حتياتنا صديلنا نفت ودخ يسوس كريستوس منتانا محرات لمن لنا أمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ቀኒኹም ከመይ ምሲኹም ካልኣይንም እግዚአብሔር አምላኽና ዝተመስገነ ይኹን። እነሆ ናብዚ ዓብይ ጾም ናይ ቤተ ክርስቲያንና እውጅ ጾም ሓንቲ ካብተን 7 ጾመ ፍልሰታ ኢልና ነፅውዖ ሃዋርያት ብዕላማ ዝፀምዎም ሕቶኦም ዝተመለሰሎም እንኳዕ እግዚአብሔር ኣብ ሰላም ኣብፅሓና። ሎም ቀዳማይ መዓልቲ እዩ ናይ 215 መዓልቲ ከምቲ ሃዋርያት ብዕላማ ዝፀምዎ ንሕና ድማ ዕላማ ክንገብር ግባአና። ተመሳሳሊ I will say it in English, okay? Don't worry. ዳራይ ብዕላማ ክንፀውም ግባአና። ኣብቲ ግዜ ሃዋርያት ዝነበረ ዕላማን ኣብዚ ዘለናዮ ዕላማን ዝተፈላለየ ክኸውን ይኽእል እዩ። እቲ ዝምልስ ኣምላኽ ግን ንሱ እዩ። ካብዛ ናይ ሎሚ ቃል ወንጌል እንመሃራ እውን እዚኣ ክትከውን ዘለዋ ሽዑ ንሳቶም ጸልዮም እቲ ምስ ክርስቶስ ዝነበሮም ህይወት እቲ ምስኡ ዝነበሮም ግዜ ሞት ምስ ማርያም ኣዴና ቅድስት ድንግል ማርያም ዝነበሮም ምትእስሳር እቲ ኣብኣ ዝኾነ ኩሉ ፍጻሜ ናይ ብሓቂ መሰኻኽር ምእንቲ ክኾኑ ብዓይኖም ክርእዩ ለሚኖም ጸልዮም ርኦም ኸዓ ሕጂ ንሕና ግን እዚ ንዓና ተሰኒድልና ተዋሂብና እዩ ተፈጺሙ እዩ። ናብኡ ይኮንና ክንምለስ እንታይ ደኣ ሕጂ እምበኣር ጎይታ እንተ ኳሕኩሕኻዮ እንተ ለሚንካዮ እንተ ጸምካ እንተ ጸሊኻ እንታይ ይገብር እዩ? እንታይ ይገብር እዩ ኣምላኽ? ይምልስ እዩ፣ ይሰምዕ እዩ፣ ይምልስ እዩ፣ ይምልስ እዩ፣ ይገብር እዩ። ከም ፍቓዱ ጌርካ ብመሪሕነት መንፈስ ቅዱስ እንተ ጸሊኻ ይምልስ እዩ ኣምላኽና። ሕጂ እስኪ ቁርብ ናይ ሓባር ድኾነ ነና ግልና ክህልወና ክእል እንድዩ ናይ ሓባር ዝኾነ ኣርእስትስ ኣለና ዶ? ከም ቤተ ክርስቲያን ከም ሃገር ኣለና ዶ? እዚ ፍትሓልና ጎይታ ክንብሎ ንኽእል መሊኡ ሓደ ካብቲ ሕጂ ኣዝዩ ዘፍርሓናን ዘስጋኣናን ደመና ኩናታን ጸላሊና ዘሎ ከም ኣጀንዳ ክንሕዞ ይግባአና። ሎሚ ኣርሕቐልና ኩናትን ወረ ኩናትን የኣኽለና ሞትን ጥፍኣትን ስደትን ክንብሎ እዚ ኣጀንዳና ክኸውን ይግባእ። ኣብዚ ጾም እዚ ኣብ ርእስቲ ናይ ግልና ናይ ነፍሲ ወከፍና ዘለና ኣርእስቲ እዚ ዝዓበየ ኣርእስትና ክኸውን ይግባእ። እዚኣ ኩናት እዚኣ ኣርሕቐልና ዓመፅቲ ልቦም ተንክፍ ኣራህራሃዮም ነቲ ኩሉ ኣፅዋር ናይ ውግእ ናብ ናይ ልምዓት ለውጦ ልቦም ቀይር ጎይታ ክንብሎ ንኽእል ኣምላኽ ይከኣለ እዩ። ኣምላኽ ይከኣለ እዩ። እዚ ኣጀንዳና ክኸውን ይግብኦ ኣብዚ ጾም እዚ ንሕና ከመይ ኢልና ኢና ክንቀርብ ዝግባአና እንጂ ካብዚኣ ንእሽተይ ክንመሃር ኢና። ሎሚ ንእሽተይ ከንብባ እሞ ሎሚ ዘንበብናያ ወንጌል ሉቃስ 19 ካብ 1 ክሳብ 10 እያ። ኢየሱስ ኣብ ኢያሪኮ ኣትዩ በኣ ሓለፈ። እንሆ ዘቸወስ ዝስሙ ሰብኣይ ነበረ። ንሱ ሓለቃ ተጋውቲ እዩ፣ ሃብታም እውን እዩ። ንኢየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ እተላዕለ ምኽኣሉ ሰኣነ። ምሕላፉ በኣ ነበረ እሞ ቅድሚት ጎዩ ክርእዮ ናብ ሳግላ ሓኾረ። ኢየሱስ ድማ ኣብታ ቦታ ምስ በፅሐ አንቃሪሩ ጠሚትዎስ ዘቸወስ ሎሚ ኣብ ቤትካ ክውዕል ይግባአኒ እዩ እሞ ቀልጢፍካ ውረድ በሎ። ቀልጢፉ ወረደ፣ ተሓጎስ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥኣን ኣትዩ ሓጥእ ሰብኣይ ኣትዩ ክውዕል ኣተወ ኢሎም ኩላቶም ኣዕዘምዘሙ። ዘቸወስ ከዓ ተንሲኡ ንጎይታ ጎይታይ እንሆ ፈረቓ ጥሪተይ ንድኻታት ህብ ገለ ዝዓመፅክዎ እንተለውን 4 ዕፅፊ እፈድዮ በሎ። ኢየሱስ ድማ ወዲ ሰብ ንጥፉ ክደልን ከድሕንን እዩ ዝመፀ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ መድሓን ኮነላ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። እንታይ ማለት እዩ? ቃል ኣምላኽ ከይተፈጸመ
ኣይተርፍኒ ኣብ ግዜኡ ኣብ ሰዓቱ ኣብ ቦትኡ ቃል ኣምላኽ ከይተፈጸመ ኣይተርፍኒ ሕጂታ ክንሪኣ ዝደሊ ዘለኹ ናይ ዘቸወስ እንድያ ዘቸወስ ንዓ ቀልጢፍካ ውረድ ሎሚ ምሳኻ ቤትካ ክውዕል ይግባእኒ እሞ ቀልጢፍካ ውረድ ተባሂሉ ሕጂ መን እዩ ዘቸወስ እቲ ሃዋርያት ወንጌላውያን ክጽሕፉ ከለዉ ዝርዝር ይነግሩና ዘይጠቅም ኮይኑ ይኮነን እንተ ደኣ ቤተ ክርስቲያን ተርጉማቶ ኩሉ ጥቅም ኣለዎ ዘቸወስኒ ሓለቃ ተገውቲ እንታይ ማለት እዩ ተገውቲ ኣከብቲ ቀረጽ ማለት እዩ ኣብዛ ዓዲ እንታይ ንብሎ ቀረጽ ዝእክብ ኣብዛ ዓዲ መን ስራሕ አይጀመርኩም እንዲሁም ክለኹም IRS ኣይኽፈለኩምን እዩ ማለት እዩ እዚ IRS ሓለቃ ናታቶም ናይቶም ቀረጽ ዝእክቡ ታክስ ዝእክቡ ከምዚ ናይ ሎሚ ይኮነን ስርዓት ሽዑ ግን በቶም ሮማውያን ገዛእቲ በአይሁዳውያን ፍንፉን ስራሕ እዩ ነይሩ ገዛእቶም ስለ ዝኾኑ ፍንፉን ስራሕ እዩ ነይሩ ፍቅሪ ገንዘብ ዘለዎ ሰብ ዝሰርሖ ባዕሎም እናተመኑ ከም ዝመስሎም ይኽፍልዎ እሞ ካብኡ ኮሚሽን ዝወስዱ እዮም ነይሮም ሕጂ ዘቸወስ ናይዚኦም ሓላፊ እዩ ነይሩ ኣብ ቅድሚቶም አይሁዳውያን ሕጂ ፍቅሪ ገንዘብ ዘለዎ ዓማጺ ካብ ብዙሓት ሰብ ገንዘብ ዝወሰደ ስለ ዝኾነ እሞ ምስቶም ገዛእቱ እውን ተሓባባራይ ስለ ዝነበረ ንንስሓ ዕድል ዘይብሉ ሰብ እዩ ነይሩ ሕጂ ኣብ ኢያሪኮ ምስ በጽሐ እዩ ዝብለና ዘሎ ብምንታይ ሓሊፍሉ ሕጂ ናብ ኢያሪኮ ክመጽእ ከሎ መንገዲ እንዳመጸውን ኣብታ ምዕራፍ 18 ተዳሪእናያ ጎይታ ክሓልፍ ከሎ ዓይነ ስውር ኣብ መንገዲ ዓይነ ስውር ክልተ እዮም ኣብ ዓይነ ስውር ኣብ መንገዲ ነይሮም እሞ ክሓልፍ ከሎ ያዕያዕ ክብሎ ሰብ ምስ ሰምዑስ እንታይ ይብለና እንታይ እዩ ዝኸውን ዘሎ ኢሎም ሓቲቶም እንታይ እዩ ዝኸውን ዘሎ ኢሎም ሓቲቶም ሕጂ ዓይኖም ኣይርኡን እዮም ንመን እዮም ዝሓቱ ዘለዉ ነቶም ኣብ ጥቆም ዘለዉ ትርጉም ኣለዎ እዚ ኢየሱስ ወዲ ዳዊት ይሓልፍ ኣሎ ምስ በልዎም ኢየሱስ ወዲ ዳዊት ኣድሕነና ኢሎሞ እንታይ ትደልዩ ኣለኹም ዓይንና ክርኢ እምነትኩም ያድሕነኩም ይኹነልኩም ኢልዎም ከም እምነትኩም ይኹነልኩም ኢልዎም ዓይኖም ከዓ ተኸፍተሞ እንታይ ገበሩ ሰዓብዎ ዘቸወስ ድማ ድልየት ነይሩዎ ብለና ንኢየሱስ ክርእዮ ግን እቲ ባህርያቱ ኩሉ ገሊጽዎ ዘቸወሲ ሓለቃ ተገውቲ እዩ ቁመቱ ሓፂር እዚ ናይ ኣካለ ስጋ ቁመት ድኾን ኣገዲስዎ ምኸውን ኣይኮነን እቲ መንፈሳዊ ትርጉሙ ግን ናይ መንፈሳዊ ህይወት ድሕረ ባይታ ዘይብሉ ብዙሕ ከምቶም መምህራን ሕጊ ከምቶም አይሁዳውያን ዘይኮነ ንምምልካት እዩ ከም ዘይኮነ ንምምልካት እዩ ግን ኣብቲ ዘመኑ ክርስቶስ መጽኡ ስለ ዝተባሃለ ክርእዮ ይደሊ ነበረ ይብለና እታ ድልየት እዚኣ ሕጂ ረእይዋ ዓባይ ድልየት እያ ሃብታም ነይሩ ፍቅሪ ገንዘብ ከም ዝነበሮ ከዓ የርእየና ሃብታም እዩ ነይሩ እዛ ድልየት እዚኣ ግን ብዘይ ግብሪ كون يتخوننا بار محلافنا يقولتا بين مخانا مسرقا قصة أبك أدميو عباي ساقلا نبرتمو نبرت يرسالم كي دخلكم تليهم تنايب على إياري كنت خيركم تساقلا خسب لهم الله كده أبي مرقة ثاني أما خوني أما بمرقة خسب لهم الله زي جوست تسقيل الله زنبر ساقلا بيزوي أي موثني ونوح وزماناتي زنبر نكسب لهم الله حجي أبا تسقيلو كريستوس بقى خلف كلها أنك عرورت أمتمو نعور ديلو حجي نورا درو مستوم عين صورات من قد زنبرو من يلوم حاتيتهم سبنا جيرهم مم عويلهم كتشرحوا سبات سقبلون يلهم تجنحوهم ما ليسهم تقدروا إزبلنا عويلهم كاو شعو أمسوا من عرايلو يعينتهم كم زخفت اللهم نري تسوي عميهم زيتشوز جناي تسوون أبساق لا تريح خيرو كي تسوي خلو لومي أبيت كاخو عليه مساخة وردي له كي عدم خلص مساخة أبيت كاخو عليه له سلم انتاي نستوعل الرأي يامو حجي
ድልየት ናይ ዘቸወስ ኣብ ልቡ ተኸፊቱ ስለ ዝነበረ እቶም ዓይነ ስውራን ስለምንታይ ክሳብ ዝሓቱ ጸኒሑ እንተይልና ድማ እቶም ዓይነ ስውራን ሕጂ ምሳሌ ዝነዓና ይኹሉ ዝኽነስተውዕለሉ ዝግባአና ድልየቱ ክፉት ስለ ዝነበረ ልቦኑ ክፉት ስለ ዝነበረ ምሳኻ ኣብ ቤትካ ከኣትየ ነቶም ዓይነ ስውር ጠርኒፉ ነዘቸወስ ሒዙ ጎይታ ናበይ ዝኸይድ ዘሎ ናብ ጉዕዙ ናበይ ናብ ኢየሩሳሌም እታ ሳግላ ብምንታይ የመስሉ ኣቦታት ከም ቤተ ክርስቲያን ብዙሕ ህዝቢ ብዙሕ ስለ ዝነበረሲ ናብ ምንታይ ደይቡ ናብ ሳግላ ደይቡ ብዙሓት ኢና ንእከብ ኣብቲ ትንታንየ እንተደኣ ንእሽተይ ኣቲና ነቶም ዓይነ ስውራን ዝነገርዎም መምህራንን ነቢያትን ክርስቶስ መን ምዃኑ ክመጽእ ምዃኑ ክውለድ ምዃኑ ክስቀል ምዃኑ ብዙሕ ኣፍልጦ ነይርዎም የስምዕ እቲ ዑረት ግን መንፈሳዊ ዑረት እዩ ሓደገኛ እምበር ስጋዊ ዑረት ጸገም ከም ዘይኮነ ነዚኣቶም ሕጂ ክርስቶስ መን ምዃኑ ብእዝኖም ሰሚዖም ካብቶም ብዓይኖምን ብእዝኖም ዝሪኡን ዝሰምዑን ዝነበሩ ዝበለጠ ቀልጢፎም ኣሚኖም ናብ ክርስቶስ መጺኦም ምሕረት ከዓ ረኺቦም ክስዕብዎ ከለዉ ንርኢ ጎይታ ክንርኢ ንደሊ ኣለና ምስ በልዎ ከምቲ ዝበልኩሞ ይኹነልኩም ኢልዎም እቶም ከይረኣዩኒ ዝኣምኑ ብፁዓን እዮም ይዕንቶም ከይረኣይዎ ከለውስ ብእዝኖም ጥራይ ሰሚዖም ንሱ ወዲ ዳዊት ክገብር ዝኽእል እዩ እሞ ይዕንትና ክፈተልና ኢሎም እቲ ዝኸፍአ ኣብ ወንጌል ዮሃንስ ምዕራፍ 29 ተዳሪኹሞ እቶም ከይረኣዩኒ ዝኣምኑ ብፁዓት እዮም ንቶማስ ኣነ ከይረኣኽዎ ኢደይ ኣብቲ ዝተሸንከሮ ከየንበርኩስ ኣይኣምን እየ ምስ በለ ኣማኒ ደኣ እምበር ዘይኣማኒ ኣይትኹን ኢልዎ ኣብ ወንጌል ዮሃንስ ምዕራፍ 9 ብዛዕባ ዑረት ክዛረቡ እንከሎ ነቲ ብዕውሩ ዝተወልደ ምስ ኣሕወየ እቶም ኣይሁድ ንክርስቶስ ብብዙሕ መንገዲ ክኸስዎ ነቲ መንእሰይ ላዕልን ታሕትን ኣቢሎሞ ኣብ መጨረሻ ድማ ካብ ቤተ መቕደሶም ሰጊጎሞ ካብ ቤተ መቕደሶም ምስ ሰገግዎ ጎይታ ረኺብዎ ተኣምን ዲኻ ኢልዎ ብክርስቶስ ዘተኣመን ኢኻ ምስ በሎ መን ምዃኑ ስለ ዘይፈለጠ ግን መን ምዃኑ እንተዝፈልጥ ወይ በል እቲ ዝዛረበካ ዘሎ ንሱ እዩ ምስ በሎ ጎይታ ይኣምን ኢሉ ስዒብዎ ሕጂ ጎይታ እንታይ ኢልዎም እቶም ዝርዩ ምእንቲ ክዓውሩ እቶም ዘይርዩ ድማ ምእንቲ ክርዩ ኢና ኣብዚ ዝመፀ ኢልዎም ንሕና ከዕውራት ምዃንና ዲና ኢሎም ዕውራት እንተትኾኑ ብስጋ ኃጢአት ኣይመተቋፀለልኩም ነይሩ እናረኣኹም ግን ከም ዘይረኣኹም ስለ ትኾኑ ዘለኹም ኃጢአትኩም ኣባኹም ፀኒዑ ይነብር ኢሉ ስለዚ ናይ መንፈስ ዑረት እዩ እቲ ዝኸፍአ ኃጢአት ዝኸውን እምበር ናይ ስጋ ዑረት ኣይኮነን እምበኣር መን እዩ ናብ መንግስቲ ኣምላኽ ዝኣቱ መን እዩ ምስ ክርስቶስ ናብ ኢየሩሳሌም ዝኸይድ እንተኢልና ሓደ ምሳሌ ጎይታ ይበና ቤተ መቕደሲ ሓደ ተጋውን ኣካብ ቀረጽ ማለት ሕጂውን ሓደ ፈሪሳውን ይጽልዩ ነበሩ እቲ ፈሪሳውን እንታይ ኢሉ ይጽልይ ኣብ ሰሙን ክልተ ግዜ ይጸውም ከምዚ ይገብር እቲ ስኑ ዝገብሮ ይጽብጽብ እቲ ተጋው ግን እንታይ ጥራይ ኢሉ ጸልዩ ንዓይነ ሓጥእ መሓረኒ ቋሒሉ ንላዕሊ እኳ ክጥምት ኣይደፈረን ንዓይነ ሓጥእ መሓረኒ በሎሞ ዝያዳ እቲ ፈሪሳዊ እቲ ተተጋዊ ምሕረት ረኺቡ ወፀ እቲ ተጋዊ ስለምንታይ ቀረጽ ንእሽተይ ክትንትና ዘላትኒ ቀረጽ ዝእክቡ ኣብቲ ግዜ ብሉይ ኪዳን ብፍላይ ዝዓመፀ ዕፅፊ ገይሩ እንተኸፊሉ ጥራይ ንስሕኡ ዝቕበለሉ ዘቸወሲ ነዚ ኢኻ 4 ዕፅፊ ገይረ ክኸፍል ኢሉ ዝዓመፅ ክኾን ተሎሲ 4 ዕፅፊ ፈረቓ ንብረተይ ድማ ንደኻታት ክህቦ ኢሉ ሕጂ እቲ ኩሉ ዝነበረ ፍቅሪ ንዋይ ፍቅሪ ገንዘብ እንታይ ኮይኑሉ ጠፊኡ ክንደይ ዓመት ዝኣከቦሲ ንክርስቶስ ምስ ረኸበ ኩሉ ምንን ኣቢልዎ ሕጂ እዚኦም ናይ ንስሓ ተስፋ ዘይነበሮም ብሰብ ማለት እዩ ኣብ ቅድሚ ኣምላኽ ልቦም ምስ ከፈቱ ግን
كنسحو نبى أملاك محرت كرخبو أملاك قبلهم كله محرت كوين لكم يقبلهم كله إنا نريد لنا أنت أم غيرهم لبهم كفي تملو أنت أم غيرهم بمنفس أو عين ري أمانو كريستوس يعني أنتم تخفيتوا كم مستوم سبع ما هوس قويتا أمن قد النخدم كله سي كيريه يعني أنتم تخلي لنا برايب لي بس جا كويرين يرمي يقع عزيم يرم بمنفس كن كللي ويكالون أنت إيش لازخونو تترات يرم أمنا تقديلهم تسفق وريسهم أبزي هو تزن كلها قويتا الرأي كاني مسخا خلصي أي تري أنيخا بار أبزي تشوس نري أزلنا هو تدما هابتاميو رأيو هابتاميو حلقايو جن نكريستوس كريو دليات يحضروا زاد دليات زي أحجي كتجبر سلازلوا حتير مهان خافليتو ولا بقى بسجاون مخري أنت قوينا أبلع على خسك على لني معظم كلهم أنا ذا حلا في أمسي كسحقني أم أي بلن كل تعبيت وقحفو أبساق لها خيرو نزي خاريو أنا النت كابيوتنا خوصن كله محرت أملاخ نركب بفلتة ناديو بهابت ناديو بغلة ناديو بقلبة ناديو تمكحتي مورقنا مخانو إذا مثل نقول فينا كل حلافي كل وداعي إذا مثل نقول محرت أملاخ نركب كابزة شوس النمهر نعازة شوس كي عدو مخلصي لبوجن كفت مخانا سلزراء يقويتا أنا لو مسخا كهلو يقبأني مسخا بيتك هو على يقبأني إذن نحنا إنا صادق أني لهم زمك حزن بردما أبن دحات أنا آتي لهم هدي كلتنا جريز الله حدث زم نكريستوس علامة زم صورسي عم الله نمن دي دليل مسيو نحاتان كلا أيد ما نفسهم كابزة شوز زبالة أتجيرهم مالو نكريستوس كو بمن فساو عدمه لبو خفيتو سلازا عدم إذا شوز سنبر كلا عدمه كو بزح أبكو أتيني يرخوني كوي قويتا قن بهيوتهم سلازا يتقبلوا أم نفسهم لو تأي ترعين زشوس جن بلبو لبي قويتا زيدل زلو لبنا كنكفتلون تايب لنا أتي فقاد أبوي يتقبر سي أب يوحنس تدارينا 14 فقاد أبوي يتقبر نحن أنا أبوي المسؤول خناتينا مو مسؤول كندررينا يزبل بملخت يوحنس ون نحنا مسؤول خندررينا مسؤول أب يوحنس 10 شوعات تخا أبتا أنا زلخو أو خلو يلخ أقوي ثايد لينا زيت دليتي مع ساجن لبي خنكفت له خلنا يخو حلو هنصبغ تا يكون اللاتنا يخو قويتا ناي مخفات قدقن نهنا انتي لبنا جزانا يكون نزدلي ما حدولا يكون زلو لبنا ايش زلو قويتا زي انت خفيتنا له قويتا انا عين نعخمن حزننا نبي يروساليم حزننا نافتا سماويت بيت أبي ما أنا أملاها تقميت زلو سفرنا دما وهو خون زدالولنا أزي قويتا بيننا زلو سلازي لومي كاب حاسوت كاب عمز كاب سرقي كاب كنئي كاب شارع كاب تنكل كاب تعبيت وصينا كم زي تشوس أتي أبيت خريستيان مثالي زجبرا نتاساقلا نكريستوس أبسق أيهن حبرو أبسق لا يتحاور زلوا كريستوس كاب عن سيد مسكلي تسقيلو نعنا دحيننا أبزي أمس حبير الله بمن فساونا العلم تزيلنا نكريستوس هين رخبونينا نكريستوس هين رخبونينا قبل أن تزيلنا أبز براخن تزي بس إحنا نكريستوس هيكن ريونينا تاي مالتيو إذا كله بهريات زي كن قحفو كن عقتو تزيك إلنا نزي مسرقة أيو نفسا قلح خيرو تعبيت فقر جنواي فقر جنزب كل زي أنا النت مسرقة أيو نفسا قلا ديبو لو مزقة لنا زلو زين عناي مفل لاي ناز بزح زخف زلو زين عناي بزي صومزي بزي صومزي ناب كريستوس علامة بمقبار نابو بمتمات كم زز مسألة بهاريات قوحيفنا أبنا نحد حدنا من نقاط قديفنا
معثنا أقللنا أقرره خنبلو يقبأنا انت ايكم تدليو إلوهم لو مونكم حتى نالو انت تدليو انت زبلنا ملس دخون يلونا ملس خلونا يقبو كم زين ندلل لنا سلام ندلل لنا فقر ندلل لنا حدنات ندلل لنا إذا كنبلو يقبأنا سلازي تملختنا عنا منفساو عرض كيف اللونا كنسح بزعبا كريستوس الناس معنا أسكتنا غين هلو أدحنا ودي داويد كنبلو أبيت كريستيان كنقابا أنكلنا بمنفساوي سأبلل كنبل تعبيت حاسوت شارع كني تنقل بخفات نبات كريستيان نقبل الأوان كويس للومي أو كندنا خندحني لنا نمس كنسلنا نبات كريستيان كنوخ إلنا نمس الأوان بزحاتي نازل لنا إذن مسن نقحف كم زي تشوس قويتا بيتنا أبلبنا كحدر فقادنياي كم زي تشوس أبساقلا مدياب مس أبتسقاي قويتا محساب كريستوس سلاي تسقيلو كمتي أب فيليبسيس هواريا باولوس كم زبلنا عرف سلسة فقد عسرت حدا بزخوانا خوينو نابتن ساعي موتات انتركب كيلة بموتو النامسل قوة نعون حيلة سايون حبرات منتي حبرات مكرون منتي خفلت كله كم وسع قصر له بموتو النامسل قوة نكرسوس بموت النامسلنا نتم لومي أين نحنا أين سكلنا بكندي سب وكنا نفسنا هون أين سكلنا أنت كن نقبر نز خمس زبالة بحريات مثل نقحفه نسقى مثل ناي فتوته كن سقلا يقبعنا أبروميهم عرف شمونتون كم زبلنا ولد كابكون كاخي كابكون ناخي ورست دمائنا نأملاح ورستو نكرسوس موارسينا مسؤول حسار مكرا انت تسقبناس مسؤول كن كبرينا أملاح تمسكنا يهون مسؤول حسار مكرا انت تسقبنا مسؤول كن كبرينا حجتاناتو خبرات زنبرت نايزي تشوس بلاشيا هو زيته هبيا سلازي ما دربي وانا حلقة تقوت مخان هو تايته هبونيا سلازي انتا قبرنا يروه مس كريستوس حسار مكرها قبل نسكوا زي تسأيفو أبيتو خاتو نسكوا زي تسأيفنا مسانا أبيتنا بلبنا خحدر كم يقرنا نحنا نزشل النبلو هنرى بيتروس وين كم زبلنا قدما بيتروس معرف 4 فقد 13 بمقلاص قرمود ما كتحقوسن بحكم لكم يخممو ابتسقاي كريستوس حبرات كابتخونس تحقوسوا دا ابسقاي كريستوس حبرات كابتخونو تحقوسوا دا مغنياتو تاك تكونيهم بمقلاص قرما كريستوس نابتنسو زلو ناي كبر بوتا كوسدكم سلازخوني بعد زدحن مانيو انتلنا زنسح بلب زنسح أبا ماتيوس عسران حادنسي قويتا بمسلا جيرون مسا يهود كزاراربن كله حدا سبعي كل التولد نيرمو حدا تأزاز هيبوهم اتحاده حرايلو كي قبرت أليمو اتحاده جن انبي يلو خلص جن كيدو نتازة تدليت جيروا كابزيوم اتفقاد أملاح زقبره مني يلو مساعدتهم اتيم بيلو زقبره إلوام سلازي نابوهم يتذكر زلو أحزاب وناب الحنات كم زموتو الساعتهم جن ولد ناتبهالون كلو إن بيلهم حراي نابولو جن زي قبرو مخانهم نتقال أملاح حراي بلو جن زي فتصموه سماعة تنبر قبرت زي كونو فتصم تقال زي كونو أما تيوس عسران حدن 30 حدن دم 50 بلهم كاب كل يوم ساينا من فقاد أبوز قبرين نساتهم كا يتقدم عيبلو يسوس بلهم تجوتن أمنازرن اتنبيلو زخدم على تنبيلو خيركن غيروا تجوتن أمنازرن نمنجست أملاح قدميكم كم زاتو بحق بلكم الله تجوتي أكبت قرات يوم شريشهم تصفى زي نبرهم من بعين سب تجوتن أمنازرن من أمنازر كا موت بضربة أمني أمزقت لهم نيرهم تصفى زي بلهم من دحنات تبهيلهم جن
ቅድሚኹም መንግስቲ ኣምላኽ ክኣትዮም ኢሎም እንታይ ስለ ዝኾኑ ብስብከት ዮሃንስ ስለዚ ተነስሑ ስለዚ ተመልሱ ንመን ቅድሞም ኣለው ነቶም ንክርስቶስ ምቕባል ዝደንጎዩ እናረኣዩ ይዕንቶም ዝዓወረ እናሰምዑ የእዛኖም ዘጽመሙ ብምንታይ ብትዕቢት በኣነነት ስለዚ ዮሃንስ ብቁኑዕ መንገዲ ናባኻትኩም መጺኡ ነበረሞ ተገውትን ኣመናዝርን ደኣ ኣመንዎ እምበር ንስኻትኩምሲ ኣይኣመንክምዎን ዮሃንስ መጺኡ ትማሊ ዝነበረትና ወንጌልቲ ኣኔራ ኤልያስ ንቅድም ክመጽእ ደይኮነን ዝበልካና ኢሎም ሐዋርያት ክሓቱን ከለው እወ ብርግጽ ኤልያስ መጺኡ እንተኾነ ግን ከም ድላይኩም ጌርኩሞ ከም ድሌት ኣምላኽ ዘይኮነስ ከም ድሌትኩም ጌርኩም እንታይ ክገብር ክመጽእ መገደ ጎደና ኣምላኽ ከቕንዕ ትኽክል ክገብር ንክርስቶስ ንምቕባል ድልዋት ክገብረና ተነሲሕና ክንጸንሕሞ ልብና ንክርስቶስ ምቹእ ክኸውን ግን ከምኡ ኣይገበሩን እኳ ደኣኒ ዮሃንስ ቀተልዎ ከም ድሌቶም ጌሮሞ ኣብ ክንዲ ዝንስሑሞ ንጎይታ ክቕበሉ ክንዲ ዝዳለው እቲ ቃል ኣምላኽ እናፈለጥዎ እቲ ሕጊ ኣምላኽ እናፈለጡ እቲ ትንቢት እናፈለጥዎን ከለው የእዛኖም ኣጽሚሞም ማለት እዩ ሕጂ መኒ ንቅድም መንግስቲ ኣምላኽ ዝኣቱ ዝተነስሐ ከም ፍቓድ ኣምላኽ ከም ቃል ኣምላኽ ነቲ ቃል ሰሚዑ ኢየሱስ ወዲ ዳዊት ኣድሕነኒ ዝበለ ንክርስቶስ ኣብ ቤቱ ኣብ ኣፍ ደጊኡ ኣብ ልቡ ይኹሕኹሕ ህላው ፈሊጡ ልቡ ዝኸፈተ ንሱ ክድሕን እዩ ንሱ ምስ ክርስቶስ ናብ ኢየሩሳሌም ክድይብ እዩ ናብታ ሰማያዊት ኢየሩሳሌም ከኣቱ እዩ ስለዚ ሎሚ ንሕና ከም ዘቸወስ ልብና ክንከፍት ጎይታ ምሳና ኣብ ቤትና ከኣቱ ክድረር ፍቓደኛ እዩ ዘሎ ልብና ይኹሕኹሕ ኣሎ ክንከፍተሉ የድልየና ኣጀንዳ ይሃለወና እንታይ ትደልዩ ኣለኹም እንታይ ትደልዩ ኣለኹም ነቲ ንደልዮ ድማ ብተግባር ከነሰንዮ ብጾም ብጸሎት ሎሚ ሰላም የድልየና ኣሎ ሁከት ይበዝሓና ኩናት ይበዝሓና ኣብ ውሽጥና ንሕና እውን ናይ ግልና ኣጀንዳ ክህልወና ክእል እዩ ነዚ ኩሉ እዚ እህድኣልና ክንብሎ ጎይታ ሎሚ ይከኣለ እዩ ነቲ ብዓይኒ ሰብ ክንስራሕ ተስፋ ዘይነበሮ ቅድሚ ኩሉ ድሕነት ንዓኻ ኮይኑልካ ዝበሎ ዘቸውስ ሎሚ እውን ነቲ ብዓይኒ ሰብ ዘይከኣል ዝመስል ኣምላኽ ይከኣለ እዩ እሞ መዓት ናብ ቁጥዓ መዓት ኩሉ ናብ ምሕረት ናብ ሰላም ናብ ረሃዋ ይመልሰልና በቲ ንሱ ዝደልዮ መንገዲ ክንፀውም ሕቶና ከዓ ክምለሰልና ጎይታ ቅዱስ ፍቃድ ይኾነልና ንእሽተይ ብእንግሊዝኛ ደኽብላ ድሓን ዲኹም ሰሚዕኹም ትግርኛ ይሰማዕኸናንን How many of you heard Tigrinya sermon? Aida Niyat man sami'ahan. Tai sami'ahan. If I ask you, what did you hear? Nothing. The gospel today was about Luke chapter 19, verses 1 to 10. It was about a parable about a man named Zacchaeus. The gospel says Zacchaeus was short, right? He was the a leader of the tax collectors. He was a tax collector, but he was a leader. He was in charge of them. He was short, but rich. Says, he mentions clearly. He was a leader of the tax collectors. He was short. He was rich. These are mentioned on purpose. Why did he tell us he was short in stature? No, because he to show us not only physically he was short, but he was also without a background, a spiritual background. He didn't have any story about who Christ was, the prophecy. The fathers, they didn't tell him. He was not aware. Maybe he was busy also running after money. It says he was rich. That means he loves money. He was in love of money. That's why he didn't have any background in spiritually. But when Jesus came around that area, he developed a desire to see Christ. But he was short. And then a multitude of people were around Christ at that time. So he had no chance to see him. Jesus was passing through Jericho where Zacchaeus was living.
But in chapter 18, to connect the story together, when Christ was coming to Jericho, he encountered two blind men by the roadside. Look at this one, by the roadside. So when he was passing by, people were shouting, and then the two blind men, they heard this shouting. They asked, "What is this about?" They told them, "Jesus, the son of David, is passing by." They realized that this is their chance. They shouted, "Son of David, just save us." And then the people around them, they rebuked them to be quiet. And instead, they shouted more, louder. You see, the devil, when he tried to approach, I will translate it. They shouted more, and Christ heard them. Okay, he asked, "Bring the men to me." And then they brought them. He asked them, "What do you want from me?" What do you think they should ask for? They were looking for money. They were beggars, right? But what do you think they should ask for Christ? They asked, "Open our eyes. We want to see." Yes, let it be according to your faith. He opened their eyes, and immediately they followed him. They went through Jericho to Jerusalem with him. But when he reached Jericho, he saw Zacchaeus, his intention to see him. He went to a tree. What it calls the tree in English? Sarcom, right? When Jesus reached the spot, actually, he climbed sycamore, right? Sycamore tree, sagala, we call it in Tigrinya, sycamore. When Jesus, he didn't have any conversation, he didn't have any contact with him before that, but when he reached that spot, he looked up and he asked Zacchaeus, "Come down immediately. I want to spend the time with you in your house." Zacchaeus immediately came down off the tree, and then he went to his house. He invited him. Jesus was not invited. He didn't hear any word from Zacchaeus. Unlike the blind man, right? There was no shouting. He didn't look, he didn't ask, "Oh, come to my house." No. What is the difference? The blind man symbolize the Jew. They heard about Christ a lot from prophecy, from the books of the law. Yeah, but they were blinded by arrogance, right? They could not see Christ, the Messiah. They know about him from the prophecy. They could not see him. They heard a lot about him. So they were on the roadside. But Zacchaeus, on the other hand, he didn't hear about him. He didn't have any background. But when the time came around Jesus Christ, he went up. He had the desire. He went up. So without invitation, yes, I see your intention. You want to see me. But you didn't hear about me before. Then I am going to spend the day with you in your house. Come down. So immediately he came down. By the way, a tax collector, he didn't have a chance to confess. Because at that time, in order to confess, you have to pay back double whatever you took from anyone. But as a tax collector, he collected from the entire nation. Whom is he going to pay back? That's why he was impossible to confess. He cannot pay back. But when Jesus came to his house, the Pharisees, they were complaining. He's sitting, he's eating with the sinners. And the Jews stood up and said to the Lord, "I will give half of my property to the poor."
And if anyone that I took from, I will pay 4 times. He was rich. He was in love of money. Now that one is gone. He realized that this is useless. Why am I collecting this wealth for me? That's why this symbolizes he went up to the sycamore tree. Spiritually, he was lifted up in passion with Christ as Jesus was crucified. And then he joined him in that suffering. Not feeling that, wow, I am the boss. How come I climb the tree while I am the leader of these people? What are they going to say about me? It doesn't matter. My salvation is important. So he ignored that. I have collected this money, this wealth for my life. Am I going to give it to the poor just like that easy? Yes, why not? There is no price attached to my salvation. So, which was impossible in people's eye, was possible with Christ. Christ said, I am here for the sinners and the lost ones. And you are a son of Abraham, and I am here for you. Salvation came to this house today. So what is this lesson for us? What is the lesson that we learn from Zacchaeus and from the 2 blind men today? Because the story, they are all connected from chapter 18 to chapter 19. And this happened when Jesus was going through the Jericho to Jerusalem. The purpose of Jesus is to take us with him to wherever he is. As he prayed in John chapter 17, I want them to be where I am going to, in heaven, at the right hand side of the Father. He prepared a place for us. He wants to lead us into peace, prosperity, into green pasture, pure water, into rest. But only if we follow him. Those blind men, when he opened their eyes, immediately they followed him. Zacchaeus, immediately he denied all his property. I will give half of it to the poor. And I will pay back 4 times, not 2, but 4 times. Because he saw that it's useless. So a spiritual vision is important for us. As in John chapter 9, when Jesus, I think I should say, read that one a little bit. When Jesus healed the young man born blind, all the Jews, they were complaining and they were accusing him. Actually, he did this one on the Sabbath. And then they were trying to persuade the young man to go along with them to blame Christ. He did this one on Sabbath, but he didn't recognize him, actually. How did he save you? How did he save you? They were surprised. They could not believe that miracle. But Jesus healed that they had, but now they rejected him because he accepted Jesus. He healed me. He accepted him. He told them the truth, how he did it. Now they rejected him out of their temple. That was what they were doing. If anyone accepts Jesus as a Messiah, as his Savior, they reject him out of their temple prayer house. When Jesus heard that they had thrown him out, and when he found him, he said, do you believe in the Son of Man? And then the young man asked, who is he, sir? The man asked, tell me so that I may believe in him. Jesus said, you have now seen him. In fact, he is the one speaking with you. Then the man said, Lord, I believe. And he worshipped him right away. I believe.
and he worshipped him right away. This actually also tell us the message. He worshiping Christ not only as the Messiah, as the human, the Son of Man. He is God. That's why he's worshiping him. It tells the divinity of Christ. Jesus said, "For the judgment I have come into the world, so that the blind will see, and those who see will become blind." I came here. The blind will see because they have spiritual vision. They have the desire. But those who have the vision, the sight, will be blind. So some of the Pharisees who were with him heard him saying this and asked, "What are you? Are we blind too?" They asked, are we blind? Jesus said, if you were blind, you would not be guilty of sin. The physical blindness could not have been counted as guilt. But now that you claim you can see, your guilt remains. Your guilt remains in you. Affirm it. So who is going to be saved? The one who confesses honestly, like the Jews. The one who seek salvation of God. Jesus Christ, Son of David, save me, like the blind man. Unlike those people who try to rebuke them to keep quiet, no, that is my salvation, that's my time. This is the hour, this is the time we need to be saved. We have to shout louder than the world to Christ. We have to elevate ourselves above the worldly stuff, like the Jews climb the sycamore tree. That is symbolized the cross, Christ crucified on. So we can join him in his passion. In his passion. So during this fasting period, we have to have an aim. I will be like the Jews. I will join Christ in his suffering. Read those verses. Philippians chapter 3. Romans chapter 3, verses 10 and 18. Romans chapter 8 and 17. 1 Peter 4 and 13. If we suffer with him, we are going to be glorified with him. That's why he was collecting those who have desire, the true heart for him. The Jews, he didn't open his house, but he opened his heart. What God is looking is our heart. If you open your heart and he is knocking, then he will dwell with us. May God reveal himself to us, give us the heart of confessing, the eye with the spiritual vision to see him passing by us, and answer our questions, our issue. We have an issue that we need to tell him today. And like the blind man, what do you want? Have an agenda. During this fasting period, have an agenda. This is what I want to be answered. For my personal purpose, for the purpose of the family, for the purpose of the community or the church, and for the whole nation. Look, have some points. As a family, we need peace, integrity, unity, right? And blessing. As an individual, I need your wisdom to be with you, a prayerful time. Right? Revelation of your presence with me. As a church, have a spiritual growth, unity in Christ. As a nation, we need peace. Our people are suffering by war again and again. Youth like you are fleeing the country. We have to pray for them. God has visited us, reverse the situation.
so that we can dwell in our home. Be with us. We can dine with you. Glory to be to his name. May God answer our prayers and bless our fasting. Thank you. በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስካ ለንጹሕልና አብዞሪያ መቅደስካ ንርከባሉና እምነት ቤተልሔም ጥምቀት የራኖስ ሃይማኖት ተዋህዶ ድኅነት ሥጋ ነፍስ በጃ ኩሉ ዓለም መስዋዕተ ድኅነትና ክርስቶስ ቃል አምላክ በጌፋሲካና ወይታ ወፊቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር እምነትና ንጽና ባለኻርዳና መንፈስ ካብንላ ባረክ ጉባኤና ወሃብ የሕይወት ጸጋ አሜን ሃሌሉያ አልፋ ወኦሜጋ ቃልካ እንከነገር ክሰምዕ ጐይታየ በጃኻ ቃልካ እንከነገር ክሰምዕ ጐይታየ በጃኻ ልበይ ክፈቶ ልቤ ለዳኸም ዝኽፈትካዮ ልበይ ክፈቶ ልቤ ለዳኸም ዝኽፈትካዮ ቃልካየን ከነገር ክሰምዕ ጐይታየ በጃኻ ቃልካየን ከነገር ክሰምዕ ጐይታየ በጃኻ ልበይ ክፈቶ ልቤ ለዳኸም ዝኽፈትካዮ ልበይ ክፈቶ ልቤ ለዳኸም ዝኽፈትካዮ ቃልካየን ከነገር ክሰምዕ ጐይታየ በጃኻ ቃልካየን ከነገር ክሰምዕ ጐይታየ በጃኻ ልበይ ክፈቶ ልቤ ለዳኸም ዝኽፈትካዮ ልበይ ክፈቶ ልቤ ለዳኸም
መሃሪ ከማኻ መናሎ መሃሪ ከማኻ ኩሉ ድማ ይጽብቕ ኣባኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ኣባኻ እንታይ ኣሎ ንስኻ ዘይትኽእሎ እንታይ ኣሎ ባኻ ዘይኮነ ተሓጒሰ ኣነ እንታይ ኣሎ ንስኻ ዘይትኽእሎ እንታይ ኣሎ ባኻ ዘይኮነ ተሓጒሰ ኣነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ኣባኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኣይጠምን እየ ዝብላ ስኢነ ማና ዘውርድ ኣምላኽ ኣሚነ ኣይጠምን እየ ዝብላ ስኢነ ማና ዘውርድ ኣምላኽ ኣሚነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኣይጭነቕኒ መውፅእ ስኢነ ባሕሪ ዝመክል ኢየሱስ ኣሚነ ኣይጭነቕኒ መውፅእ ስኢነ ባሕሪ ዝመክል ኢየሱስ ኣሚነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ንዓኻ ኩሉ ድማ ይጽብቕ ኣባኻ ነፍስህን ኣብ ኣምላኽ የማዕቆባ ኣዳወ የልዕል ናባኻ ካብ ምቕማጥ ትይትሲ ኣብ ቅድሜኻ ተደፊ ኣምላኽ ኢኻ እሞ ኣምልኸካ ንጉስ ኢኻ ኣንግሰካ ነፍሰይ ናብ ኣምላኽ ማዕቆባ ኣዳወ የልዕል ናባኻ ካብ ምቕማጥ ዘይትሲ ኣብ ቅድሜኻ ተደፊ ኣምላኽ ኢኻ እሞ ኣምልኸካ ንጉስ ኢኻ ኣንግሰካ ነፍሰይ ናብ ኣምላኽ ማዕቆባ ኣዳወ የልዕል ናባኻ ካብ ምቕማጥ ዘይትሲ ኣብ ቅድሜኻ ተደፊ ኣምላኽ ኢኻ ኣምልኸካ ንጉስ ኢኻ ኣንግሰካ ስለ ኩሉ ኣምላኽና ምስጋና ንዓኻ ይኹን። ዘመርናዮ መዝሙር ኣምላኽና መዝሙር መላእክቲ ተቐበልካ ተቐበለልና ብዝማሬ መላእክቲ ተሓጐስካ ድማ ብዝማሬና ተሓጐሰልና ጾምና ጸሎትና
مهللانا دم أملاخنا وقد ميخاز عرق سخات سمعو سخات تقبلو سميعها تقبل كلمة أملاخنا حطنا زملس صاب لبنا زسمر دليتنا زمالئ كل خناتاتنا دما زلوت قبرلنا أب عالم محرتن سلامن هداتن رقعتن زمص نعنا بول قنا دما مقدنا زقنا كم هاجر كم حزبي كم بيت كريستيان دما أملاخنا تنسائي زمص صومن صلوتن سبايين قبرلنا كنصوم كنصلي خلنا أملاخنا كنت هواريات مخنيات زنبرام أجند حجم دسمو نحنا دم أملاخنا مخنيات كلونا أجند خلونا دم سخ حجزنا تمهرنا يو قال كادم أملاخنا زي تشوس أبيتو زي كونه مجمريا قبل بيت قبل كمو نعخذ قبلا نفسات عدلنا نعخذ قبلا نفسات عدلنا نعخذ قبلا نفسات عدلنا لبنا خال لبنا نعخذ تقبلنا له لبنا ما سخات سفير كايو سخاب جكا صبو حما قبل كانمو نحنا دما ناي صبو كوينا ابقد مسبري هنا كنرئ نعنا قوينا نخالوت نصلمتهم دما برهان كنكون نخلينا ما أملاخنا وشتنا سخان قصة جكا سخا خالي تقاص عرخي لونا أملاخنا حجزنا كم جناب بيتكا نصلوت نمهللان مسقانا زا أخاقب كاننا نبيتنا مملاسنا دما أملاخنا سلام قبرلنا أما قدنا بزحنا نرئي بزحنا نسمع مخاطر نرئي ونسمع حدقا السخا حلونا بنا دينا قدس دنقل مريم مالادنت بنا ملاقت ترادأنت بنا نبياتنا هورياتن صادقانن سمايتاتن صلوتاي تفلينا بسغا زتأثر فتحلنا بنفسي زتأثرنا كاب حطياتنا زفتح صمن صلوتن سباين قبرلنا اب سمايات نبرابونا سمايات نبرابونا سمكاي قدس منقصات نسا فارقا خمتا سماي كمدما مدريون حلت قرانا لهم هابنا نحنا نزود لنا ودرمكم تحرنا لهم بدنا لسان حدقنا كوكادنا نمبر فتنا يتونا من قصتنا عيدا كبر نزل أذكر المهمين ودنا مريم من القدس قبل الملا سلام لك الله بعلنا خدنا قلها سكهون نقلها يا عبدك زاغير بيت سلام لك الله سلام سبرتي أخي فرما حسنكم برغي ومن تزكى جابير مساخي وفسيت دسبلك حتى عدنا خارج لنا فتوى يسوع كريستوس من تانا محرت لمن أمين نفتح ويسرق دينا أملاكنا وبان يسوع كريستوس كانيكا كان سريات يردم ساسي أبو سعود لور كساتي برهان أنتم أبو يا كانات أو يدي قنات أدو أنا سعيد قوس أنات ببسمكم كونوا فتحانة ونزحانة يرسين يرسكون دلوالة نمكس سمات زيو مهار النكرسوس من العصر تغطي زيو مهار نكسوس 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 قلنا أبيك أسيس بسلتك قديس تحلفي معاركم بزمن صحيح لهم بافن منفس قدوس كما سرعت توتاكم زي ما انت مريم مارنوكسوس وانتكتنا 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 مريم مارنوكسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ዝቤት እዝን ዕፅፈን ድርብን ኮይኑ ይውረድ እግዚአብሔር ይቀበሎ ኣብ ሰማይ ይዕረግ ብሩኽ ምሸት ድማ ይግበረልና ብሩኽ ምጅማር ጾም